سلام كما يتغنيو خبركم من خبركن أفكار سبورت زحلف سمون قداماي كفال تاريخ غعزو سبورت إيرتراوي أولمبيكاوي أتلت زرسناي تادسه كم زقربنا لكم ذكر كوينو لوم دما كلاي كفالو كنسعبلكم إنا كتكتاتولنا بغبري نعدمكم زرسناي تادسن إثيوبياوي كننيسا بقلن دحرتي أورح مغابيت كلتشحن شوعتن أبو ودبايت كتما منباسا ناي كينيا زكادو بعود زرسناي تفصمي حيال طمطم شامبيون غويا مورور عالم دغيموم أفلما ورح طري كلتشحن شمونتن أبا غراوي قدم غويا مورور غريت إدنبرا سكوتلاند تراخبو أبزي كسب مزازب مسمر زغاصله تنفاز زهيب فتان متهلاخ زرسناي بقننيسا بحنت كالي تبليسو كالاي درجه حزه أب ساعة بورحي زرسناي مس أبز حجي إوان بكلتا ساعات حد دقيقة شعات كاليتاتن كبروسن ماراثون عالم حيزلو كينياوي إليود كيبجوغي 10.2 كيلومتر أبشفنة وردر غويا مورور تشينكوي موليني إيطاليا قتيمو تعوات غني بمقصال دما ناب إدنبرا سكوتلاند بمرح أب مبل 36 شامبيون غويا مورور عالم أتوي نزود الدر أب قدمي توصيو نخلوم تصاباتو نارغفه كسب موداتا كقلسو كوانتو عليه كاب اغرو زي ترفه كننيسا بقلن كينياوي ليونارد كومونون أب مزازمي بشكو حليفمو قداماين كالاين وصو نسخه نحس ميداليه تشلمه أبت وان أولمبيكس بيجينغ صعوق مدلاوات زكاي زنبره زرسناي عبد الروزي عبي وراي أب هندي أب تسالطه ودر صرغيا بنغالورو 10 مترو كينياوي موسس كيبسيرو نزركبو متحلالختو عبليلو قداماي وصي أورحنا حسي كلتشحن شمونتن كتما بيجينغ تشاينا بزن قدتو مبل 29 وردر أولمبيكس دما أب قدم غويا 10 مترو أنصار كالوت 4 أتلتات تسلفه أبزون كم لمادو أب قدمي توصيو نود منقسقاس كوان تكايده بسرتي أب شكوا زلو روي دغمت تصبيب بزخونه فللي ترتيعو حمشاي ترتحزه زرسناي كاب أولمبيك بيجينغ نابي إرترا مستملسه نتي أب ريو دي جانيرو برازيل كقناع مدب تتحيزو لزنبره شامبيون وردر فرق ماراثون عالم نحدو ورحز أكل مدلوات قبرلو كموسيقى نايز دما أب 5 كيلومتر نما قدادمتو باقوت أنتينو بمغاد كالاين زوات كينياوي باتريك ماكاو بكل دقائق أرحقو ب59 دقائق 56 كاليتاتن بمكتتال نسال سعمت أخليل زود الشامبيون عالم دفع بدحرزي ترنو عود زرسناي أب زقصله عمتي كلتشحن بخري ناي ماراثون قدمو كم زكايد بعلي أوجه اتزودا درلو ماراثون ايناين معسن مخانو سلازي توسن دما مس علاميو كزرارب مديبو كم زلو فلته أب عمتي كلتشحن شمونتن زرسناي بزي كازوم تتقصو عوتات أب قدم غويا 10 مترو بوبا لندن برور ميداليا أب غويا 3 مترو زاراغوزا اسبانيا نحاس ميداليا كنتلتل بقعيو شامبيون غيامور عالم أب موداتا ورح مغابيت كلتشحن شعتن أمريت أغور إسيا نخلاي جيزيو أب استخايدلو أب عمان رسي كتما يردانوس يتساليتو أب زور الدر إثيوبياوي قبر اكزابير قبر مريمن وغانداوي موسوس كيبسيرون قداماين كالاين عوتات كون كلو زرسناي سالساي درجة تسرعو مسوم حبيرو أبوديوم حقوره بدحري حدا ورح دما نفالماي اوان أول در ماراثون نغتصمد ناب لندن أغنعي أقدمو أب ماليا زيبلو وريات فرق ماراثونن غويا مرورن أرحا خوينو وصيو بمنبارو خا أبز ماراثون بلوص وصيت نخمزغب لعل تسويت تغيرلو ناب مسرع قردم أتوي أبزي كينياوي ساميل وانجرو نكبر وسن لندن ماراثون سبر اللعلت زرسناي نترحقت كي عممه أمبل 35 كيلومتر غعزو أقواريص وصي أور حزن نايت عمتي أب مالاغا اسبانيا أب غويا 15 مترو قداما بموصا نابعه وتملسه بزي عوت مورالو حديث دما أمبل 12 شامبيون أتلتيكس عالم قربه زرسناي أبزي كاب 10 شحات أب ستاديوم أولمبيكس برلين بأكال استرخبو تعزبتي درما صدناقوتن نادان زترفلو قددم أب قدميت كوينو بزفترو زنبره قلطف حمبابه بزي كان قنانيسا نخلوم تتصاباتو كم فتلي زرزيرو كاب أسرو أطرفهم نحيالي كاب أتومون زريا دربلهم أموداتا دما بتي كم صلالوت لجيبو زوعلي تقداداماي تبليسو برور ميداليا وسده أورح تكمتي كلتشحن شعتن أب برنيغام عباي بريطانيا أب زتقبري شامبيون وردر فرق ماراثون عالم تتصم دزر سناي نقعزو ب59 دقائق 35 كاليتاتن بمزام بمكتتال نرابعي عمت كابا كبرت شامبيون فرق ماراثون عالم كلبز نكلو معرماري دما مس بصوتو هاغوري إرترا بدحري كينيا تسريعا نحموشي عمت تشلاميت برور ميداليا كتكونا خالا بزي كازي بزا برمنغهام زنطلطلا ورق ميداليا دحري كينياو بول تيرغات أو درات شامبيون عالم أب حدا عمت أب مرور أب تراك كمون أب صرغيا ميداليا زتعوته أتلت زبل تاريخ نخسند بقعه
ዘርእሰናይ ናይ 2010 ዓመተ ምህረት ውድድራቱ ሰንበት 21 መጋቢት ብዝተሰላሰለ ቅድድም ፍርቂ ማራቶን ሊዝበን ፖርቹጋል ከፈቶ ኣብቲ ዕለት እዚ ዘይጸዓድ ኣትሌት ኣብ መበል 10 ኪሎ ሜትር ንኹሎም መተሃላለኽቱ ድሓን ኩን ኢልዎም ተዓዚሩ ድሕሪ ምኻዱ ነቲ ዝተረፈ ለሊ 11 ኪሎ ሜትር ርሕቀት ከም ጎሮሮ ዘጥልል ዝሑል ማይ ዝረኸበ ክቱር ጽምእ ዘለዎ ሰብ ጠምጠም ክብሎ ጀመረ። ቅድድሙ ኸ ኣብ ክንዲ ኣንጻር ኣትሌታት ኣንጻር ግዚኡ ተለወጠ። እቲ ሕቶ ዘርእሰናይ ክብረ ወሰን ዓለም ይሰብር ዶ ኣይሰብርን ናብ ዝብል ኮነ። ንሱ 20 ኪሎ ሜትር ኣብ ዘመልክት ቦታ ብ55 ደቂቕን 21 ካሊእታትን ኣብ ዝበጽሐሉ ነቲ ኣብ 2006 ብኢትዮጵያዊ ኣትሌት ሃይለ ገብረስላሴ ተታሒዙ ዝነበረ ክብረ ወሰን ብ27 ካሊእታት ደርዓሞ። ኣብ መፈጸምታ ኸ ንሪበን ዓወት ብ58 ደቂቕን 23 ካሊእታትን በቲኹ ብምእታው ኣብ 2007 ብኬንያዊ ሳሙኤል ዋንጂሩ ኣብ ዘሄግ ኔዘርላንድስ ንዝተጻሕፈ ክብረ ወሰን ፍርቂ ማራቶን ዓለም ደምሲሱ ብስሙ ተኪዩ ወረቖ። ካብቲ ዘገርም ካልኣይ ደረጃ ዝሓዘ ዕወት ውድድር ፍርቂ ማራቶን ፓሪስ 2008 ሮተርዳም 2009 ንዝኾነ ኬንያዊ ሳሚ ኪትዋራ ኣብዚ መዓልቲ ዝበለጸ ናይ ውልቂ ግዚኡ ኣመዝጊቡ ክነሱ ብዘርእሰናይ ናይ 1 ደቂቕን 24 ካሊእታትን ፍልልይ ተነቢሩሉ ኣትዩ። እዚ ዘርእሰናይ ኣብ ከተማ ሊዝበን ዋኒኑ ዝገበሮ ክብረ ወሰን ኣብ 2019 ብኬንያዊ ጆፍሪ ካምወርዎር ብ22 ካሊእታት ክሳብ ዝመሓሽ ንልዕሊ 9 ዓመታት ከይተደፍረ ኣብ ትሕቲ እዩ ጸኒሑ። ካብዚ ቀጺሉ ኣብ ቅድድም ሙሉእ ማራቶን ለንደን 2010 ዝተሰለፈ ዘርእሰናይ ኣብ ካልኣይ ፈተኑ ዘይከም ዝሓለፈ ነቲ ርሕቀት ብምውዳእ 7ይ ደረጃ ሓዘ። ኣብ ወርሒ ሐምሌ 11.2 ኪሎ ሜትር ኣብ ዝርሕቀቱ ጂሮ ዲ ካስተልቡዋኖ ኢጣልያ ድማ ንሳሙኤል ዋንጂሩ ሲዒሩ ቀዳማይ ዕወት ኮነ። ድሕሪ 3 ወርሕ ከተማ ናኒንግ ቻይና ኣብ ዘተኣናገደቶ ሻምፒዮን ውድድር ፍርቂ ማራቶን ዓለም ኣብ ኣጋ መፈጸምታ እግሩ ክሕንክስ ተራእየ ዘርእሰናይ ኣንጻር 4 ኬንያውያን ድሕሪ ምቅላሱ ድሕሪ 4 ዓመታት ንፈለማ እዋን ኣብ ሻምፒዮን ፍርቂ ማራቶን ዓለም ብኬንያዊ ዊልሰን ኪፕሮፕ ተረቲዑ ካልኣይ ተርታ ተሰርዐ። ኤርትራ ድማ ንሻድሻይ ዓመት ካልኣይ ደረጃ ሒዛ ኣብ መድረኽ ሽልማት ደየበት። ዘርእሰናይ ኣብ ድሮ 1 ዓመት ኣብ ቅድድም 10,000 ሜትሮ ማድሪድ ሳን ሲልቨስተር ቫሌንሲያና ስጳኛ ወርቂ ማዳልያ ብምውሳድ ን2010 ተሰናበታ። ኣብ ዓመት 2011 ኣብ ቅድድም ፍርቂ ማራቶን ሊዝበን ፖርቹጋል ደጊሙ ቀዳማይ ብምውጻእ ዝተዓወተ ዘርእሰናይ ኣብቲ እዋን ዘመዝገቡ 58 ደቂቕን 30 ካሊእታትን ግዜ ነቲ ቅድሚኡ ዓመት ክብረ ወሰን ዓለም ንምትሓዝ ዘብቅዖ ግዜ ክሓልፎ እኳ እንተዘይከኣለ ብኻልኣይ ደረጃ ስራዕ ናይ ኩሉ እዋን ብሉፅ ግዜ ፍርቂ ማራቶን ግን ንምዃን ከኣለ። ብምቕጻል ንሱ ኣብ ወርሒ ሐምሌ ኣብ ስጳኛ ኣብ ዝተኻየደ ውድድር ጉያ 5000 ሜትሮ ባርሴሎና ሬዩኒዮን ኢንተርናሲዮናል እውን ቀዳማይ ኣትዩ ኣብቲ ዓመት ንኻልኣይ እዋኑ ኣብ ጠርዚ መድረኽ ሽልማት ቆመ። ዘርእሰናይ ድሕሪ 1 ወርሒ ኣብ ደጉ ደቡብ ኮርያ ንራብዓይ ግዚኡ ኣብ ሻምፒዮን ኣትሌቲክስ ዓለም ኣብ ዝተሳተፈሉ ኣብ ቅድድም ጉያ 10,000 ሜትሮ ራብዓይ ደረጃ ብምሓዙ ኣብ ዝርዝር ተሸለምቲ ኣያተወን። ንሱ ኣብ ዓመት 2011 ክልተ ተወሰኽቲ ውድድራት ማለት ኣብ መፋርቕ ወርሒ መስከረም ጉያ ፍርቂ ማራቶን ፖርቹጋል ኣብ መወዳእታ ወርሒ ታሕሳስ ቅድድም ጉያ 10,000 ሜትሮ ሉንዳ ኮሪዳ ዲ ሳኦ ሲልቨስትሬ ዘሰላሰለ ክኸውን ከሎ ኣብ ክልቲኡ ኸኣ ከይተደፍረ ወፀ። ብፍላይ ኣብዚ ናይ ፖርቶ ቅድድም ፍርቂ ማራቶን 59 ደቂቕን 30 ካሊእታትን ብምህራም ንክብረ ወሰን ናይቲ መወዳደሪ ቦታ ሰበረ። ዝቐጸለ ዓመት 2012 ዘርእሰናይ ኣብ ወርሒ ለካቲት ኣብ ደሴት ካሪቢያን ኣብ ትርከብ ፖርቶሪኮ ኣብ ዝተገብረ ወርልድስ ቤስት ዝተሰሚሕ ቅድድም ጉያ 10 ኪሎ ሜትር ብምክፋል ፈለሞ። ኣብቲ ውድድር ከዓ ንኬንያውያን ኣትሌታት ሳሚ ኪትዋራን ቪንሰንት ቼፕኮክን ተኸቲሉ ነሓስ ማዳልያ ተሸለመ። ኣብ ወርሑ ከዓ ኣብ ትሕቲ ዘይምቹ ኩነታት ኣየር ኣብ ዝተኻየደ ቅድድም ጉያ ፍርቂ ማራቶን ሊዝበን ፖርቹጋል ንሳልሳይ እዋን ብምክትታል ጎብለል እቲ ውራይ ኮይኑ ወፀ። ኣብ ከተማ ለንደን ዓባይ ብሪጣንያ ኣብ ዝተሳለጠ ኦሎምፒክስ 2012 ሓደ ካብቶም ንኤርትራ ዝወከሉ ኣትሌታት ኮይኑ ዝቐረበ ዘርእሰናይ ኣብ ጉያ 10,000 ሜትሮ ዋላ እኳ ብሉፅ ፀወታ እንተንፀባረቐ ካብ ዕወት ናይቲ ቅድድም ብሪጣንያዊ ሙፋራሕ ብ3 ካሊእታት ተፈንቲቱ ሻድሻይ ተርታ ተሰርዐ። ብድሕሪ ውራይ ኦሎምፒክስ ኣብ ወርሒ ጥቅምቲ ኣብቲ 1 ዓመት ፀቒጡ ዝተኻየደ ሕዛቱ ዝኾነ ሻምፒዮን ውድድር ፍርቂ ማራቶን ዓለም ኣተወ። ኣብዚ ከተማ ካቫርና ቡልጋርያ ዝወደበቶ ቅድድም ከዓ ኣቐዲሙ ብኬንያዊ ዊልሰን ኪፕሮፕ ንዝተወስደ ዙፋን ንግስነቱ ደጊሙ ብምምንዛዕ ን5 ዓመት ኣብ ርእሱ ኣኽሊል ዘውዲ ሻምፒዮን ፍርቂ ማራቶን ዓለም ጻዕነ። ክሳብ ለይተሎሚ ድማ ምዚ ዘርእሰናይ ዝኣሰሮ ብዝሒ ጋማታት ሻምፒዮን ዝዳረግ ዓወት ሻምፒዮን ዝተቋደሰ ኣትሌት የለን።
ብዘይካዚ ኣብዚ ንሱ ካብ 5 ኪሎሜተራት ሒዙ ብዘይ መብረ ኣብ ቅድሚት ዝተገደመሉን ንኢትዮጵያዊ ደሬሳ ቺምሳ ጠንጢኑ ተመርቂፉ ብ32 ካሊታት ማሕዲጉ ዝተዓወተሉ ውድድር ብደረጃ ሃገር ምስ ደጋንቱ ሓቢሩ ንኤርትራ ንሻባይ ዓመት ብሩር ማዳልያ ኣምፂኡላዩ ዘርሰናይ ኣብ ጽባሕ ናይ ካቫርና ቡልጋርያ ዓወቱ ድሕሪ 2 ሰሙን ሓመድ እግሩ ከይነገፈ ምስተኻሙ ናብ ዓባይ ብሪጣንያ ጌሹ ኣብ መስርዕ ውድድር ፍርቂ ማራቶን ግሬት በርሚንግሃም ራን ተሰለፈ ወሪርዎ ዝነበረ ሃልኪ ከዓጠጦ ድማ ከም ልማዱ ቀዳማይ እኳ ክወፅእ እንተዘይከኣለ ሳልሳይ ደረጃ ሒዙ ግን ኣብ ፖድዮም ተራእየ ኣብ ርእሲ እዚ ሃይለ ገብረ ስላሴ ኣመስጊቦን ዝነበረ ናይቲ ቦታ ዝበለጸ ግዜ ብ23 ካሊታት ሓለፎ ዘርሰናይ ካብ ዓመት 2013 ድሕር ኣብ ዘለዎ ዓመታት ስፖርት ብተዛማዲ ኣብ ብርክት ዝበለ ቅድድማት ኣይተኻፍለን ንኣብነት ኣብ 2013 ኣብ 5 ውድድራት ክሳተፍ እንከሎ ካብዚ ኣብ ቅድድማት ፍርቂ ማራቶን ፕራግ ቼክ ሪፐብሊክን ጊፉ ሴሪዩ ጃፓንን ቀዳማይ ብምእታው ጎሊሑ ወፀ ንሱ ኣብ ዝቐጸለ ዓመት 2014 ኣብ ፍርቂ ማራቶን ጊፉ ሴሪዩ ጃፓን ካልኣይ ደረጃ ሓዘ ርእሰ ከተማ ዴንማርክ ዝኾነት ኮፐንሃገን ኣብ ዝተዓጥቀትሉ ውራይ ሻምፒዮን ፍርቂ ማራቶን ዓለም ብውልቁ ንሻውዓይ እዋን ሻምፒዮን ክኸውን እኳ እንተዘይበቕዐ ዝሓዞ ናይ 4ይ ተርታ ውፅኢት ግን ምስ ውፅኢት ኣብ ትዕለት ተሸላሚ ብሩር ማዳልያ ዝኾነ ሳሙኤል ጸጋይን 5ይ ደረጃ ዝተሰርዐ ንጉሴ ኣምለሶም ወይ ወዲ ሓኪምን ተደሚሩ ንኤርትራ ኣብ ታሪኻ ኣብ ሻምፒዮን ፍርቂ ማራቶን ዓለም ፋልመይቲ ወርቂ ማዳልያ ኣግዘማ ንሱ ኣብ ሰዓበይ ዓመት 2015 ኣብ ውድድር ፍርቂ ማራቶን ምብራቕ ኣፍሪቃ ከተማ ምጽዋዕን ኦል አፍሪካን ጌምስ ብራዛቪል ኮንጎን ከምውን ቅድድም 10,000 ሜትሮ ኣጋዲር ሞሮኮን ጋማ ዓወት ከኣስር እንከሎ ኣብ ቅድድማት ጉያ 10,000 ሜትሮ ሳን ሰባስቲያን ስፓኛን ፍርቂ ማራቶን ኒው ደሊ ህንድን ሳልሳይ ደረጃ ተሰርዐ ዘርሰናይ ካብ 2016 ክሳብ 2019 ካብ ዘሳለጦ ብቁፅሪ ኣዝዩ ድሩት ቅድድማት ኣብ ፍርቂ ማራቶን ኢስታንቡል ቱርኪ 2016 ተሸላሚ ብሩር ማዳልያ ኾነ ኣብ ተመሳሳሊ ዓመት ኣብ ሪዮ ዲ ጄኔሮ ብራዚል ንራባይ እዋን ኣብ ዘካየደው ሱታፍ ኦሎምፒካ ሻሙናይ ኮይኑ ብምእታው ዘዕግብ ውፅኢት ኣየመስገበን ኣብ ወርሒ መስከረም 2018 ንማራቶን በርሊን ብ2 ሰዓታት 8 ደቂቃን 46 ካሊታትን ዓሚሙ 5ይ ደረጃ ብምሓዝ ናይ ውልቁ ዝበለጸ ግዜ ማራቶን ኣጻሓፈ ኩባንያ መፍረናውቲ ስፖርት ናይክ ኣብ ወርሒ ሕዳር 2016 ንማራቶን ብሕቲ 2 ሰዓታት ንምዕማም አንቂዱ ብሬኪንግ 2 ዝተሰምየ ፍሉይ ፕሮጀክት ኣብ ዘበገሰሉ ብመንገዲ ብርክት ዝበሉ ክኢላታት ዝተፈላለየ ዓውዲ ጽዑቕ መጽናዕትን ምርምራትን ድሕሪ ምክያድ ነቲ ዕላማ ንምዕዋት የድምዑ ለዮም ኢሉ ካብ ዝሓረዮም 3 ብሉጻት ኣትሌታት ዓለም እቲ ሓደ ዘርእሰናይ ታደሰ እዩ ዝነበረ እቶም ዝተረፉ ክልተ ኸኣ ኬንያዊ ኢልዮድ ኪፕቾገን ኢትዮጵያዊ ሌሊሳ ዴሲሳን እዮም ድሕሪ 7 ወርሕ ኣብ ወርሒ ግንቦት 2017 ሰለስቲኦም ኣትሌታት ኣብ ከተማ ሞንዛ ኢጣልያ ኣብ ዝርከብ መቀዳደም ሜዳ መኪና ፎርሙላ 1 ኤርትራውያን ኣትሌታት ንጉሰ ኣምለሶም ተኽለማርያም መድሕን ጎይቶኦም ክፍለን ኣሮን ክፍለን ብዝርከብዎም እናተቐያየሩ ናህሪ ዘቀላጥፉ 30 ኣትሌታት ወይ ከዓ ፔስ ሜከርስ ተሓጊዞም ነቲ ፕሮጀክት ዕውት ክገብርዎ ዝፈተኑ ሃቐነ ግን ሸቱ ኣይሃረመን ኪፕቸጌ ነቲ ማራቶን ብትሕቲ 2 ሰዓታት ካብ ምፍጻም ሳን 25 ካሊታት ክዕንቀጽ እንከሎ ንዘርእሰናይ ድማ ብሓፈሻ ትጉዕዞ 2 ሰዓታት 6 ደቂቃን 51 ካሊታትን ወሲድሉ ሌሊሳ ወገኑ ካብቲ ዝተመደበ ግዜ ብልዕሊ 14 ደቂቕ ድሒሩ ኣትዩ እዚ ኪፕቾጌ ዝኣተወሉ ግዜ ነቲ ኣብቲ እዋን ዋኒን ኬንያ ዴኒስ ኪሚቶ ዝነበረ ክብረ ወሰን ማራቶን ዓለም በስታት 2 ደቂቕን ፈረቓን እኳ እንተበለጾ እቶም ኣቀላጠፍቲ እናተተኻኽኡን ተደጋጋሚ ኣዕሪፎም እናእተውን ነቲ ናህሪ ይድርኽዎ ስለ ዝነበሩ ግን ከም ወግዓዊ ክብረ ወሰን ኮይኑ ኣፍልጦ ኣይተዋህቦን ዘርእሰናይ 5 ጥቅምቲ 2019 ሻድሻይ ደረጃ ብዝሓዘሉ ውድድር ሻምፒዮን ማራቶን ዓለም ዶሓ ቀጠር ድሕሪ ሙግያዩ ክሳብ ሎሚ ኣብ መስርዕ ቅድድም ኣይቀረበን 24 ለካቲት 2024 ኣብ ስጳኛ ኣብ ዝቀናዕ መበል 39 ቅድድም ዙሪክ ሰቬይ ማራቶን ግን ናብ ሜዳ ክምለስ ተሊሙሎ ኣተኑ ድማ ኣብዚ ውድድር ንኦሎምፒክ ፓሪስ 2024 መእተዊ ዝኾኖ ብቑዕ መምዘኒ ግዜ ወይ ከዓ ሚኒሞ ንምርካብ እዩ ነቲ ካብ 26 ሓምለ ክሳብ 11 ነሓሴ 2024 ዝቀናዕ መበል 33 ውራይ ኦሎምፒክ ዝበቅዕ ተደሪቱ ዘሎ መእተዊ ግዜ ማራቶን 2 ሰዓታት 8 ደቂቓን 10 ካሊታትን እዩ ዝኾነ ነዚ ግዜ ዝን ትሕቲኡን ዝሃረመ ኣትሌት ግን ኣብቲ ቅድድም ይሳተፍ ማለት ኣይኮነን ከምቲ ኣብ ኦሎምፒክ ቶኪዮ 2020 ዝተረኣየ እቶም መእተዊ ግዜ ዘምፁ ኤርትራውያን ኣትሌታት ብዝሖም ልዕሊ 10 እኳ እንተነበረ እቲ ቁፅሪ ልዕልቲ ንሓንቲ ሃገር ዝፍቀዳ ብፅሒት ወይ ከዓ ኮታ ስለ ዝነበረ ግን ብዘፅሓፍዎ ግዜ ቀዳሞት ዝኾኑ ነቲ ብፅሒት ዝዳረጉ 3 ኣትሌታት ጥራዮም ተኻፊሎም
ስለዚ ዘርሰናይ ሚኒሞም ምምጻእ ጥራይ ዘይኮነ ካልኦት ደቂ ሃገሩ ካብ 11 ሕዳር 2022 ክሳብ 30 ሚያዝያ 2024 ንዘመዝገብዎ ግዜ እውን ምብላጽ ከድልዩ ብወገና ጽቡቕ ዕድል ንምንየሉ በመቁጸር ዘይብሉ ዓወታቱ ዘይዕበ ዓወታቱ ህያብ እግዚአብሔር ምዃኑ ወትሩ ብምስጋና ዝገልጽን ኣብ ልዕሊ ደገፍቱ ክብ ዝበለ ክብሪ ዘለዎን ዘርሰናይ ርግእ ኢሉ ዝዛረብ ህዱእ ሰብ እዩ ኣብ ነብሰ ወከፍ ንሽልማት ዝበቕዓሉ ኣጋጣሚ እቲ ዓወት ንሃገሩ ክብሪ ምዃኑን ብምትባዕ ደገፍቱ ዝመጸ ምዃኑን እናሻዕ ይነግር ኤርትራ ኣብ መድረኽ ስፖርት ዓለም በኣትሌቲክስ ንኽትፍለጥ ጸብለል ዝበለ ኣበርክቶ ገይሩ ብደረጃ ዓለም እውን ኣብ ርሕቀት ፍርቂ ማራቶን ኣብ ፕላኔትና እቲ ዝበለጸ ናይ ኩሉ እዋን ኣትሌት ምዃኑ ብብዙሓት ሰብ ሞያ ኣትሌቲክስ ይእመነሉ ከም ውፅኢት ናይዚ ንጉስ ፍርቂ ማራቶን ከምኡውን ሚስተር ሃፍ ማራቶን ዝብል ቅጽል ኣስማት ኣትሪፍ እዩ ንሱ ንክልተ ዕቁዳት ኣብ ዓውዲ ኣትሌቲክስ ኣብ ዝነጠፈሉ ኣብ ደርማስ ውድድራት ሻምፒዮን ዓለም 14 ማዳልያታት ኣብ ካልኦት ዝተፈላለዩ ውራያት ኣትሌቲክስ ድማ ንምቁጻሮም ዝሕርብቱ ማዳልያታትን ክብርታትን ክግፍጥ ዝበቕዐ ፕላኔትና ካብ ዝረኣየቶም ዝተርንዑ ኣትሌታት ሓደ እዩ ዘርሰናይ ምስጢር ዓወቱ ክገልጽ እንከሎ ሓደ ሰብ ዕላምኡ ንምዕዋት ኣድላይ ዘበለ ምድላዋት ክገብር ኣለዎ ዝብል እምነት ኣለኒ ብወገነይ ዕቱብ ጻዕርታት እየ ዝገብር እቲ ዝተዓደለኒ ተህቦ ንኽጥቀመሉ ዝበረኸ ጻዕሪ የፍስስን ኣብ እምሮይ ንዝሰኣልክዎ ራእይ ወይ ሕልሚ ንምግሃዱ ድማ ብምሉእ ልበይ ኣቓልቦ ሂበ ይነጥፈሉን ብልብኻ ሓደ ነገር ክገብር ይኽእል እየ ኢልካ እንተዳ እንቂድካ ንኽትገብሮ ውሽጣዊ ብርታዕን ድፍኢትን ኣለካ ይብል ኣብ ሓደ እዋን ንዘርሰናይ ኣሰልጣኒኡ ዝነበረ ኣኽሊሉ ሞገስ ንዘርሰናይ ንመወዳድርቱ ብፍጹም ኣቃሊሉ ወይ ኣናኣይሱ ዘይርአን ንነብሱ ወትሩ ኣብ ተጠንቀቕን ድልውትን ዝገብርን ሰብ እዩ ቆራጽነቱን ትኩርነትን ሓሽከት ዓወታት ንኽሓፍስ ኣኽኢሎም እዮም ካብ ፈለሙ ሩይ ዝኾነ ተፈጥራዊ ተውህቦን ትዕድልትን ዝነበሮ ፕሮፌሽናል እዱብን ንዝመጾ ኩሉ ዕድላት ብግቡእ ዝጥቀመሉን ኣትሌት እዩ ብምባል በድናቖት ገሊጽዎ እዩ ንዘርሰናይ ብ5 ዓመታት ዝንእሶ ሓዉ ኪዳነ ታደሰ እውን ኣብ ዓውዲ ኣትሌቲክስ ርሕቀት ጉያ 5000 ከምኡውን 10000 ሜትሮ ይነጥፍ ነይሩ እዩ ኣብ ኦሎምፒክ ቤጂንግ 2008 ኣብ ቀድድም ጉያ 5000 ሜትሮ 10 ደረጃ ክሕዝ እንከሎ ኣብ ጉያ 10000 ሜትሮ ኸ ኣብ ጎኒ ዘርሰናይ ተሰሊፉ ድሕሪ ምውድዳሩ መበል 12 ተርታ ተሰሪዑ ኤርትራ ኣብ ሻምፒዮን ጉያ መወረር ዓለም 2010 ተሸላሚት ብሩር ማዳልያ ክትከውን ከላ ድማ ኣባልታ ጋንታ ነይሩ ብዘይካ ዝንሱ ኣብ ብርክት ዝበሉ ካልኦት ውድድራት ጉያ መሮር ብምስታፍ ንፖድየም በቕዕዩ ክቡራት ተኸታተልትና ንሎሚ ኣዳሊናዮ ዝነበርና መደብ ስፖርት ተፈጺሙሎ ዝመጽእ ሰሙን ክሳብ ንራኸብ በብዘለናዮ ንኹልና በብዘለናዮ ሰላምን ጥዕናን